እታ ፊልም እንትጅምር ሓደ ቤተሰብ ንኣውሮፓ እንዳኸዱ እንዳረአየና እዩ። ኣብኡ ድማ ወዲ 9 ዓመት ዝኾነ ሪቻርድን 7 ዓመት ዝኾነት ኤሚሊን ተርእየና። ኣብዚ ሰዓት ድማ ኤሚሊ ናይ ሪቻርድ ባልሓፍቲ ምዃና ንርዳእ። ናይ ሪቻርድ ኣቦኡ እውን ኣብኡ እንትኸውን ሓደ ሼፍ ኣብታ መርከብ ምግቢ እንዳብሰለ እዩ ነይሩ። ኣብታ መርከብ ድማ ካብኦም ብተወሳኺ ካልኦት ሰባት እውን ነይሮም እዮም። ኣብ ሰዓት ድማ ሃንደበት ሓዊ ይለዓል እሞ ፓዲ ዝተባሃለ ሼፍ ነቶም ህፃውንቲ ሒዙ ናብ ንእሽተይ ጀልባ ይኣቱ። ኣብ ሰዓት ድማ ካልኦት ሰባት እውን ናብ ካሊእ ጀልባ ብምእታው ይተርፉ። እንተኾነ ግን በቲ ሓዊ ስለዓለ እቲ ከባቢ ብትክም ብምልኡ ሓዲኦም ንሓዲኦም ክረኣዩ ኣይከኣሉን ነይሮም። ካብኡ ድማ ፓዲ ምስቶም ክልተ ቆልዑ ብምዃን ንብሕቶም ተፈልዮም ንሪኦም። ሓደ መዓልቲ ኤሚሊን ካብ ድቃሳ እንትትስእ ሓደ ደሴት ትርኢ። ካብኡ ድማ ንፓዲ ተርእዮም እሞ ኩሎም ተታሒዞም ናብቲ ቦታ ይኸዱ። ኣብቲ ደሴት ድማ ኣትዮም ፅሩይ ዝስተ ማይን ዝተፈላለዩ ፍረታትን ምስ ተመገቡ ሰለስቲኦም ኣዝዮም ይሕጎሱ። ኣብኡ እንዳሃለዉ ድማ ፓዲ ካሊእ ሰብ መፂኡ ክሳዕ ዝሕግዞም ኣብኡ ምንባር ከም ዝኽእሉ እንዳሓሰበ እዩ። ኣብዚ ማእኸል ሪቻርድ ናይ ዝሞተ ሰብ ርእሲ ኣብቲ ቦታ ይረክብ። እዚ ማለት ድማ ዝኾነ ሰብ ኣብዚ ይነብር ነይሩ ማለት እዩ። ፓዲ ድማ ነዚ ምስ ረኣየ ነቲ ነገር ስለ ዘይጠዓሞ ምስቶም ቆልዑ ሓቢሮም ካብቲ ቦታ ይኸዱ። ቀፂሉ ድማ ኤሚሊን ሓደ ተኽሊ ክትበልዕ ክትብል መርዚ ከም ዝኾነ ነጊሩ ሓሪቑ ይዛረባ። ቀፂሉ ድማ ፓዲ ንሪቻርድ ዓሳ ምፅማድ ገዛ ምስራሕን ካልኦትን እንዳምህሮ ንሪኦ። ሓደ ምሸት ድማ እቶም ቆልዑ ደቂሶም ፓዲ ኮፍ ኢሉ እንዳሃለወ ዝኾነ ድምፂ ይሰምዕ። እቲ ድምፂ ድማ ካብቲ ካሊእ ደሴት ዝፃረር ቦታ እዩ ዝመፅእ ነይሩ። ኣብ ዝቕፅል መዓልቲ ድማ ፓዲ ነቲ ነገር ንምፅራይ ናብቲ ቦታ ይኸይድ። ኣብኡ ምስ በፅሐ ድማ ዝተቆራረፀ ስጋን ደምን እንትርኢ በቲ ነገር ዝደንገፀ ፓዲ ቶሎ ኢሉ ነቲ ቦታ ገዲፍዎ ይኸይድ። ካብኡ ድማ ምሸት ነቶም ቆልዑ ናብቲ ደሴት ንኸይኸዱ እንትነግሮም ንርኢ። ነዚ ዝገበረ ድማ ዝኾነ ነገር ኣሎ ኢሉ ስለ ዝፈርሐ እዩ ነይሩ። ዝኾነ ምሸት ፓዲ ስለ ዝሰተየ ምስቶም ቆልዑ ምሳዕስዐ ኣብኡ ድቃስ ይመፆ። ኣብኡ ድማ ክወግሕ ክብል ካብ ድቃሱ ተሲኡ ናብታ ካሊእቲ ደሴት በይኑ ይኸይድ። ኣብ ዝቕፅል መዓልቲ ንግሆ ድማ ንሪቻርድ ካብ ድቃሶም ትስኡ ንፓዲ ይስእንዎ። ካብኡ ድማ ንእሽተይ ምስ ደለይዎ ይረኽብዎ። ካብኡ ድማ ጀልባ ሒዞም ናብቲ ንሱ ዝረኣይሉ ቦታ ይኸዱ። ንፓዲ ሞይቱ ይረኽብዎ። ዝረኣይዎ ነገር ድማ ደንጊፆም ናይ ፓዲ ሬሳ ገዲፎም ሞ ናብቲ ደሴቶም ይምለሱ። ምሸት ድማ ክልቲኦም ቆልዑ በይኖም ተቐሚጦም ፓዲ ብዘይ ምንባሩ ደቢርዎም እዩ። ኣብ ሰዓት ኤሚሊን ንሪቻርድ ናብ ካሊእ ደሴት ንኽኸዱ ሓሳብ ተቕርበሉ። ንሱ ድማ ብሓሳባ ይሰመማ። ኣብ ዝቕፅል መዓልቲ ድማ ጀልባኦም ምስ ኣዳለዉ ሓደ ንብረቶም ብምሓዝ ናብ ቀረበኦም እትርከብ ደሴት ይኸዱ። ኣብኡ ኮይኖም ድማ ሪቻርድ ካብ ፓዲ ብዝተምሃሮ ንክልቲኦም ዝኸውን ገዛ ይሰርሕ እሞ ንምንባር ዝሕግዞም ነገራት ድማ እንዳገበሩ እዮም። ካብኡ ድማ ነዊሕ ግዜ ገይሮም ክልቲኦም ህፃውንቲ ዓብዮም ንሪኦም። ካብኡ ድማ ኣብቲ ደሴት ዘለዎም ሂወት ድማ ሕጉሳት እዮም። በዚ ዝተለዓለ ድማ ክልቲኦም እንዳተቐራረቡ መፅኦም እዮም። ክልቲኦም ኣብ ሰውነቶም ዝተፈላለዩ ለውጢ እንዳረኣዩ ሓደ ሽባህርታት እውን እንዳረኣዩ እንዳተሰምዖምን እዩ። በዚ ድማ ሓድሽዎም እንታይ ይፍጠር ከም ዘሎ ድማ ኣይፈለጡን። ኣብ ጎኖም ኮይኑ ድማ ዘረድኦም ሰብ ስለ ዘይነበረ በዚ ምክንያት ድማ በቲ ነገር እንዳሓሰቡ እዮም። ሓደ መዓልቲ ኤሚሊን እንዳተሓፀበት እንዳሃለወት ደም ትርኢ። በቲ ነገር ድማ ደንጊፃ ንሪቻርድ ትፅውዖ። ኣብዚ ማእኸል ድማ እቲ ደም ካብ ሰውነታ እዩ ይወፅእ ነይሩ። ኣብ ሰዓት ድማ ንፍልማ ግዜ ፐሬድ ከም ዝመፃ እንዳረኣየት እያ። ሪቻርድ ናብቲ ቦታ እንትበፅሕ ይድንግፅ እሞ እንታይ ከም ዝተፈጠረ ንኤሚሊን ይሓታ። ንሳ ድማ ንክኸድ ትነግሮ እሞ ንሱ ድማ ይኸይድ። ፀኒሑ ድማ ሪቻርድ ንኤሚሊ ንምንታይ ከምዚ ንበይት እንትሓታ ንሳ ድማ ከምዘይትፈልጥ ሕጂ ግን ደሕና ከም ዝኾነት ትነግሮ። ሪቻርድ ግን ኣብቲ ሰዓት ዝኾነ ነገር ዝጎዳእ ይመሲልዎ ነይሩ። ካብኡ ድማ ዝተጎድእቶ ቦታ ንምሕካም ብምሕሳብ ንክተሪኦ ይነግራ። ንሳ ግን ክትነግሮ ፍቓደኛ ኣይነበረትን። በዚ ድማ ሪቻርድ ሓሪቑ ገዲፍዋ ይወፅእ። ግዜ እንዳኸደ እንዳመፀ ግን ክልቲኦም ምቅርራብ የብዝሑ። ኤሚሊን ናይ ሪቻርድ ሰውነት ኣትኩራ እንትርኢ ንሱ እውን ኣብ ዓይና እዩ ዘሎ። ሓደ መዓልቲ ድማ ኤሚሊን ዝኾነ ናይ ከበሮ ድምፂ ትሰምዕ። ካብኡ ድማ ነቲ ነገር ንምፅራይ ብቀስታ ነቲ ድምፂ እንዳተኸተለት እንዳሃለወት እቲ ድምፂ ዝመፅእ ዘሎ ንሳቶም ገዲፎሞ ዝመፁ ደሴት ካብኡ ምዃኑ ትርዳእ። ካብኡ ድማ ቀሲላ ናብ ቅድሚት ትኸይድ እሞ ኣብ ዝኾነ ቦታ እንትበፅሕ ዝፈሰሰ ደም ትርኢ እሞ ኣብ ናይ ምድንጋፅ ስምዒት ኮይና ናብ ሪቻርድ ብምኻድ እቲ ዝረኣየቶ ኩሉ ትነግሮ። ብዝሰምዖ ነገር ድማ ሪቻርድ ይሓርቕ እሞ ናብቲ ካሊእ ናይ ደሴት ክፋል ንዘይምኻድ ብምሕሳብ ንዘውፅዎ ሕጊ ሒሳ ብምኻዳ ንዓዓ ይፀርፋ እሞ ደጊማ እውን ንከይትገብሮ ይጠንቀቓ። ምሸት ድማ ብሕልማ ሪቻርድ ኣብ ባሕሪ ሰሚጥ እንዳሞተ ትርኢ እሞ ደንጊፃ ድማ ተሲኣ ንሪቻርድ ተሓቕፎ። ኣብኡ ድማ ኤሚሊን ሪቻርድ ገዲፎ ንኸይኸይድ ቃል ተእትዎ እሞ ንሱ ድማ ቃል ይኣትወላ።
ኣብዚ ማእኸል ድማ ኤሚሊን ሪቻርድ ስዕሞ ኮይኑ ግን ኣብዚ ሰዓት ሪቻርድ ስምዒቱ መቁፃሪ ኣብዮ እሞ ካልእ ነገር ንምግባር ንኤሚሊ ከገድዳ ይጅምር። በቲ ነገር ድማ ኤሚሊን ኣዝያ ትሓርቕ እሞ ገዲፋቶ ትኸይድ። ውፅእ ኢላ ደቂሳ እንዳሃለወት ድማ ሪቻርድ ቀስ ኢሉ ይመፅእ እሞ ኤሚሊን ኣብዚ ደቀሰትሉ ክደኸኻ ይጅምር። ኤሚሊን ድማ ብቐልዳ ምሲላ እንዳፀረፈቶ ንክኸድ ትገብሮ። ሪቻርድ ቀስ ብቐስ ናብ ፍቕሪ እንዳመፀ እንትኾን ንሳ ግን በቲ ነገር እንዳተገረመት እያ። ንፅባሒቱ ንጎ ድማ ሪቻርድ ኣዝዩ ሓሪቑ ካብቲ ቦታ ንምኻድ ይለዓል። ወላ ካብ ኤሚሊን ናበይ ይኸይድ ከም ዘሎ እንተሓተተቶ ንሱ ግን ዝኾነ መልሲ ከይሃባ ገዲፍዋ ይኸይድ። በቲ ነገር ድማ ደንጊፃ ኤሚሊን እንታይ ከም ዝኾነ ንምሕታት ናብ ሪቻርድ ትኸይድ። ኣብኡ ድማ ሪቻርድ ኮፍ ኢሉ ዝኾነ ነገር እንዳገበረ ትሪኦ። ኮይኑ ግና እንታይ ይገብር ከም ዘሎ ስለ ዘይተረድኣ ንዕኡ እንዳፀውዐት እንታይ ይገብር ከም ዘሎ ትሓቶ። በቲ ነገር ድማ ሪቻርድ ይሓርቕ። ኣብ ዝቕፅል መዓልቲ ድማ ሪቻርድ ዝኾነ ነገር እንዳገበረ እንዳሃለወ ሪቻርድ ሃንደበት መርከብ ይርኢ። ካብኡ ድማ ፈጢኑ ናብ ገዛ ምኻድ ይጅምር። ምክንያቱ ድማ ኣብኡ ምልክት ኢሉ ዘቐመጡ ዕንጨይቲ ስለ ዘሎ ንዕኡ ብምቅፃል ንክረኽብዎ ማለት እዩ። ኣጋጣሚ ኮይኑ ድማ ኤሚሊን ነታ መርከብ ሪኣታ ነይራ እያ። ኮይኑ ግን ንሳ ምንም ነገር ኣይገበረትን። ሪቻርድ ድማ መፂኡ ንምንታይ ስቕ ከም ዝበለት እንተሓታእ ብስርዓት እንዳመለሰቱላ ኣይነበረትን። እንተኾነ ግን ኤሚሊን ሕጂ ዘለውሉ ቦታ ስለ ዝፈተቶ ኣብኡ ክትነብር እያ ትደሊ። ሪቻርድ ግን በተፃዋርነት ቦታ ይፈትዎን ነይሩ። በዚ ምክንያት ድማ ፈጢኑ ካብቲ ቦታ ምኻድ እዩ ዝደሊ ነይሩ። ኤሚሊን ብዝገበረቶ ነገር ድማ ሪቻርድ ስለ ዝሓረቐ ነቲ ጀልቡ ብምሓዝ ሓደ ምግብታትን ዘድልይዎ ንብረታትን ሒዙ ካብቲ ቦታ ምኻድ ይጅምር። ኮይኑ ግና ሪቻርድ ብዙሕ ኣይረሓቐን ነይሩ። እታ ጀልባ ምጥላቕ ትጀምር እሞ ናብታ ደሴት ይምለስ። ኣብኡ ድማ ኤሚሊን እንዳሰሓቐት ተባጭወሉ። ነገር ግን ሪቻርድ በቲ ነገር ሓሪቑ እዩ። ኤሚሊን ድማ ቀፂላ ኣብ ዝሓለፈ ምሸት እንታይ እንዳገበረካ ከም ዝነበርካ ፈሊጠካ እየ ትብሎ። ኩሉ ግዜ ድማ ንምንታይ ኢኺ ቃነይ ትሪእኒ ትብላ ንሳ እውን ንስኻ እውን ኩሉ ግዜ ኢኻ ትሪእኒ ኢላ ትምልሰሉ። ኣብዚ ማእኸል ሪቻርድ ኣብ ኣፍ ልቡ ክልተ ኮኮናት እንዳገበረ ንኤሚሊን ይሕጭጨላ። ኤሚሊን ድማ ሓሪቓ ብኮኮናት ርእሱ ተሃርሞ፣ ንሱ ድማ ብፅፊት ይሃርማ። ቀፂሉ ድማ ሪቻርድ ናብ ገዝኡ ብምኻድ ናይ ኤሚሊን ንብረት ምስ ደርበዮ እዚ ገዛ ናቱ ምዃኑ ነጊሩ ካብ ሕጂ ኣብዚ ከም ዘይትኸውን ይነግራ። በዚ ዝተላዕሉ ድማ ኤሚሊን ንብሕታ ምንባር ተጀምር። እዚ ዘይምርዳእ ድማ እስካብ ሕጂ እንዳቐፀለ እዩ። እስካብ ሕጂ ክነጋገሩ እውን ኣይከኣሉ። ሓደ መዓልቲ ድማ ዕምበባ እንዳኣከበት እንዳሃለወት ከይሓሰበቶ መርዛም ዝኾነ ዓሳ ትረግፅ እሞ ብኸቢድ ትሓመም። ሪቻርድ ሕጂ ንኤሚሊን ንመዓልታት ስለ ዘይረኣያ ናብ ናይ ኤሚሊን ትነብረሉ ቦታ ይኸይድ እሞ እንታይ ከም ዝኾነት ይሓታ። ንሳ ድማ ዝኾነ እምኒ ዝመስል ዓሳ ከም ዝረገፀት ትነግሮ። ኤሚሊን ምሕማማ ዝረኣየ ሪቻርድ ይፈርሕ። ኤሚሊን ድማ ንዓዓ ናብ ፈጣሪዋ ሒዝዋ ንክኸይድ ትሓቶ። ቀፂሉ ድማ ሪቻርድ ናብ ኮን ሓወልቲ ሒዝዋ ይኸይድ እሞ ኤሚሊን ፈጢኑ ክሕሻ ምፅላይ ይጅምር። ድሕሪ ሒደት መዓልትታት ድማ ኤሚሊን ይሕሻ። ሕጂ ድማ ክልቲኦም ምንጋር ይጅምሩ። ከም ቀደሞም ድማ ሓቢሮም ነገራት ምግባር ይጅምሩ። ሓደ መዓልቲ ድማ ክልቲኦም ፍራምረ እንዳበልዑ እንዳሃለዉ ይቀራረቡ እሞ ይሰዓዓሙ። ካብ ሕጂ ድማ እቲ ይስምዖም ዝነበረ ዝተረድኦም ይመስል። ካብታ ዕለት ድማ ምስዓዓምን ካልኦት ነገራት ምግባር ይጅምሩ። ሕጂ ድማ ሕጉሳት ዝኾኑ ይመስሉ። ሓደ መዓልቲ ድማ ሪቻርድ ናይ ኤሚሊን ኩነታት ጥዕና ጽቡቕ ከም ዘየለ ይርዳእ። በዚ ዝተላዕለ ድማ ኤሚሊን ብሪቻርድ እኹል ግዛ እንዳሃቦታ ኣይነበረትን። ካብኡ ድማ ሪቻርድ ንኤሚሊን ናይ ዓመት ኣቋሪፅ ክድኺ ይብላ። ኤሚሊን ድማ ከምኡ ኣይኮነን ሕጂ ሓሚም ኣለኹ ትብሎ። ከወሲኻ እውን ኣብ ከብደይ ዝኾነ ነገር ከም ዘሎ እንዳትሰምዕኒ እዩ ትብሎ። ቀፂሉ ድማ ሪቻርድ ነቲ ነገር ንምፅራይ ኢዱ ኣብ ናይ ኤሚሊ ከብዲ እንትገብር ዝኾነ መንቀሳቐሲ ይርኢ። ንሱ ድማ ከመይ ኢልኺ ከብድኺ ተንቀሳቐስዮ ክኢልኪ ይብላ። ንሳ እውን ቀፂላ ከብዳ ከም ዘንቀሳቐሰቶን ባዕሉ ከምዚ ከም ዝኾነ ትነግሮ። ክልቲኦም ኣይፈለጡን እምበር ኤሚሊን ጥንስቲ እያ ነይራ። እንተኾነ ግን ስለ ጥንሲ ክልቲኦም ዝፈልጥዎ ነገር ኣይነበረን። ሓደ ምሸት ድማ ሪቻርድ ዝኾነ ድምፂ ይሰምዕ እሞ ነቲ ድምፂ እንዳተኸተለ ቀስ ኢሉ ይኸይድ። ኣብኡ ምስ በፅሐ ድማ ኣብቲ ደሴት ካብ ክልቲኦም ወፃኢ ካሊእ ሰብ ከም ዘሎ ይርኢ። ኣብኡ ዘለው የየ ማሕበረሰብ እንትኾኑ ናብዚ ቦታ ድማ እንዳመፁ መንፈሳዊ ዝኾነ ስርዓት የካይዱ እዮም። ኣብኡ ድማ እንዳሃለው ንኣምላኾም ፀላዮም ዝኾነ ሰብ ከም መስዋእቲ የቕርብሉ። ነዚ ስርዓት ምስ ረኣየ ድማ ሪቻርድ ፈሪሑ ፈጢኑ ካብቲ ቦታ የለይ። እንትምለስ ድማ ኤሚሊን እንዳተቐንዘወት ይሪኣ እሞ ናብኣ ይኸይድ። ኣብቲ ሰዓት ድማ ንሳ ኣብ ሕርሲ እያ ነይራ። ካብኡ ድማ ብናይ ሪቻርድ ሓገዝ ብሰላም ምውላድ ትኽእል። ካብኡ ድማ ክልቲኦም ነቲ ዝተወለደ ቆልዓ እንትርእዩ ኣዝዮም ሕጉሳት ይኾኑ። ቀፂሎም ድማ ነቲ ቆልዓ ናብቲ ገዛ የምፅዎ። ካብኡ ድማ እቲ ቆልዓ ኣብቲ ሰዓት እንዳበኸየ ነበረ። ኣብ ሰዓት ድማ ሪቻርድ እቲ ቆልዓ ጠሚዎ እዩ ኢሉ ስለዝሓሰበ ንዑ ንምምጋብ ይፍትን። እቲ ቆልዓ ግን ገና ስለ ዝነበረ ክበልዕ ኣይከኣለን ነይሩ። ካብኡ ድማ ኤሚሊን ነቲ ቆልዓ ኣብ እግራ ብምግባር ክተጥብዮ ትጅምር። እቲ ቆልዓ ድማ ተረጋጊዑ ስቕ ይብል። እቲ ዝተወለደ ቆልዓ ድማ ወዲ እዩ ነይሩ። ካብኡ ድማ ክልቲኦም ተሰማሚዖም ንፓዲ ንምዝካር ፓዲ ኢሎም ሽም የውፅሉ። ሓደ መዓልቲ ድማ ሪቻርድ ጀልብኡ ሒዙ ናብ ናይ ቀደም ደሴት ይኸይድ። ኣብኡ ድማ ፓዲ ዝሞተሉ ናይ ፓዲ ዓፅሚ ኣሎ። ሽዑ ድማ ናይ ፓዲ ዓፅሚ ብምርኣይ ስለ ናቲ ሰውነት ምርዳእ ይኽእል። ናብ ገዝኡ ድማ ይምለስ እሞ እቲ ቆልዓ ስለ ዘሎ ክልቲኦም ሕጉሳት ይኾኑ። ሕጂ ኣዋርሒ ሓሊፎም እዮም። እቲ ቆልዓ ድማ ክዓቢ ክኢሉ እዩ።
ሓደ መዓልቲ ድማ ሰለስቲኦም ሓቢሮም እንዳተፃወቱ እንዳሃለው ናይ ሪቻርድ ወላዲ ናብታ ደሴት ይቐርብ ካብኡ ድማ ሪቻርድ ይሪኦም እሞ ናይታ ደሴት ነባሪ ስለ ዝመስሎ ከይተፀጉዖ ይኸይድ ሪቻርድ ንኤሚሊን ነዛ መርከብ ቅድሚ ሕጂ ሪኦማ ነይሮም እዮም ኮይኑ ግና ሪቻርድ ኣብዚ ብዘሎ ሂወቱ حقوق سلازخونه نابناي قدم غزو كملس አይደል ሓደ መዓልቲ ድማ ክልቲኦም ሓቢሮም ብምዃን ናብ ናይ ቀደም ደሴት ሓቢሮም ይኻዱ አቡ ኸይዶም ድማ ቀደም ዝተጠቀሙሎም ንብረት እንዳቀረዩ ናይ ቀደም ህይወቶም ንምዝካር ይጅምሩ ሽዑ ድማ ወደም ቀደም ፓዲ ከይትበልዑ ወይልዎም ዝነበረ ፍራምረ ወደም ድማ ይሕዞም ኣብ ሰዓት ክልቲኦም ኣይራእይዎን ነይሮም ናብ ገዛ ክምለስ ክብሉ ድማ ነቲ ቆልዓ ከይሓሰቦ ነቲ ሓደ መድፊ ናብቲ ባሕሪ ደፍኦሞ በዚ ድማ ኤሚሊን ነክተውፅእ ሓሲባ እንትፈተነት እኳ ክትወፅሕ ስለ ዘይኻለት ንሪቻርድ ጽውዖሞ ሓደ ፍራምረታት ንምእካብ ኣብ ድሕሪት ቀሪዩ ስለ ዝነበረ ንሱ ድማ እንዳሓመሰ ናብኦም እንዳኸደ ኣብ ዘለሉ ሰዓት ሓደ ሻርክ ከጥቅዑ ናብኡ ይመጽእ ከም ዘሎ ትርኢ ኤሚሊን ድማ ሪቻርድ ንምድሓን በቲ ሓደ መድፊ ነቲ ሻርክ ተቐትሎ ወላ እኳ ሪቻርድ ተድሕነቶ መድፊ ስለ ዘይብሎም ግን ጀልቦኦም ካብቲ ደሴት እንዳረሓቐት ትመጽእ ቀጺሎም ድማ ናብ ማእኸል ውቅያኖስ ይኸዱ አቡ ግን ዝኾነ ዝብላዕ ምዝስተይና አይነበሮም ከምዚ እንዳበደ ድማ ክልተ መዓልቲ ሓልፎሞ እቲ ወዶም ድማ ኣዝዩ ስለ ዝጠመዮ ነቲ ፍራምረ ይበልዖ እቲ ቆልዓ ድማ ይመውት ቀጺሉ ድማ ሪቻርድ ካብቲ ፍራምረ ንኤሚሊን ይህባ ካብኡ ድማ ዝቐረየ ንባዕሉ ይወስዶ ነዚ ድማ ዝገበረ እቲ ቆልዓ ስለ ዝሞተ ተስፋ ስለ ዝቆረፀ እዩ ኮይኑ ግና እቲ ቆልዓ ኣብቲ ሰዓት ደቂሱ እዩ ነይሩ ንእሽተይ ስለ ዝበልዐ እዩ ድማ ብሂወት ክተርፍ ዝኸኣለ ኮይኑ ግና ንሳቶም ነዚ ስለ ዘይፈለጡ ነቲ ፍራምረ ይበልዕዎ ኣብ ሰዓት ድማ ሪቻርድ ኣቡኡ ይሪኦም እሞ ፈጢኑ ናብኦም ይኸይድ ኣብ ሰዓት ድማ ዝኾነ ሰብ ይመጽእ እሞ ብሳፃረየ ኩሎም ብሂወት ከም ዘለውን ደቃስ መጽኦም ከም ዝደቀሱን እንዳተናገረ እንዳረኣና ፊልምና ኣብዚ ትወዳእ ፊልምና ፈቲኹም ክትኾን ተስፋ ይገብር እስካ ሕጂ ፀኒሖም ተኸታተልኩም እንዳመስገንኩም ሳብስክራይብ እንዳገበርኩም ክትወጽኡ ድማ ይሕተኩም